سام إيدن كاب حجي مصيا اندابله أف دغه كقوم الدحر مصنح دحر كندي تسمي تاكس مصيا أب قدميو دومس بلد إيدن بزي لبا بموراد قوسلو كبلت كيد أب حقفو تشغوطت ጉዳይ ዜና ጸረሉ ሰሚ ወላ ኮገጽ በመርአይ እንተ ተሐጎሰ በድሌታ ሐዲማ ዝኸደት ስለዝመሰለ ሕውስስ ኢሉ ወላ ሓደ ከበላይ ተሰምዐን ንሳግና ከትፍና ይተርአይትን በአል ታክሲ ኸይድ ስለዝነበረ ሐሳብ ደሊ ክላክ ምስገበረ እዊ ሰማሐወይ ከፈለባ መስበለቶ ካብ ሕቅፎ እንዳወጸት ካብ ጅብኡ ገንዘብ ክትወጽእ ምስ ሓበራ ኣብ ቅድሚያ ጽናሕ ስሒባ ንዋና ታክሲ አመስጊና ፋኖቱም ملا أسبنتا دقيمو دقاقيم كأزب دحر مصنح كحاتا قدن سلس نبروم كرمي زخونا بالي كلو دوب على خي أحد سر عبيلكي كتقص لي انبار هركان حقوسن تفرار انزلو مسبلا أتاسا محوي بخامي مو كردأكي بقى جاوي موسيدو من حجخ أحادي ممسيلا جنازة ربعاكي ودأت كلا نايت ترح أقراز قويتوش أو زي تردأ حجك أنزا سلس قبر الأ إلى الرخ مش بلد بس مبادة أتأدي للدين انكو انت بلا دحانا يتشجر سامة حوي انكو عمو كمزي لغا سكار أخو نحوارو كمان نزرخ بكا أي مثل انت بلد كاسي لا بدد بلد مو نوش تغزا كن أتدوح بزح زي تملس حتو زلك هات مثل انت قد أغا سكار تسألو لمسيلو مسبلتهم ناقص أي موسنا حالكي ماني تشويكي مسبلا كنا قردو ولا سكبل إلى تماتعات انبركم إسرون كمزيرون أنت لا تكمزي محروزي كحد حقيم أمانقوم كم أنت إسرون زي كون السيم أنت سامك تبل أمباقارو مليساك تأقود أيدلنيا أتمتاسي كلتا أنت أرسباس لزكونم كم زاستو حالت لهم أنت خوينا إسرون ألاما زيبلو نقرم يزغيد سبيوم ገንዘብ ሰል አፍ አድኦ ኤሮፕ አዶ አሜሪካ ካል እንዘል አህዋቱ ዘስአኑ ስለዚህ ብሉም በአምሩ ዘይኮነ ዘሐስቡም በገንዘብዩም አብ ገንዘብ ከእምነት ተሐድር እንተ ሆንካ ድማ ገንዘብ አራት ምናልባት ከገዚ ይኸልምበር ሉአምኔት አይሐድርኒ ገለ ካብት ዝባሃል ዘረባታት ስለዝኾነ ንሱ አብስተስአነሉ ጊዜ እሞክ አጽገተኛ ሰብስ ነበርካ ከምት ድርበ መስክሩ ለዚልዩ ፍሉጥ ነገር ይካብኮነ شح أنت سريدم الكا كم يجير كتشح قبر على نيلكا محسا ينبر بخمي أتفيك سبت متصوري إيد سبك تسبك تبلي بالكان قنا أتهزهب سلام انت إلو كابزي حاتته زقبلون بمتن أنت خنقي قايبلون كتبل تخيلي خام تأزبتي قبل الرئيسرم نسوس لسخنكم أعتبل سلزي ألا ما كابزي حالو كحز كله هيزوكا كرمس لزدلي زخون يكون سلازي قد سؤن كل لنفسه ولا لكيمو أنت متى تتعبلونيهم يهو عيسام مدما زحق زي بلو برحات وجاء إلو زنبر زي تدلال مسعناتو ناي سدرو كرئي عبرتئو زك على السبيوم كابكونا إسرون كمزغيرون أنتيلاتو أمباغارو تفتئرو كمان قدو كاليو سلازقال كالا كماكن يحش أبس بالمقلبي مود أتو بسحد قنا كلتا كبيد مستر تحب قالو كمزلا يفلت ألن هذا بسنك إسرون بأسل أودات كم تأمسات كقصل دما نحجي نابت غزا اندحان كست آتوتموم تماوي تماي قديها ستيا أبت سالون كوف دحر مبال أميقا مس أستنفزت عين أميتا مجمرتا نفت أري أمس كانت مو نتيمة سيزت سبزلو سامي مستأمتت أي قد فننس لزبلد سامحوي مس دونغو خاني نأحكر إلى مسوت أخو بين مسئم زي تبحل أودا جاوين وسيدون بحيل كمز مش ألكا أبار قلق سرحني مسبلو حادي ما وسي مسبلتهم مستي تكاديناتو زنبرت كدان أب قمت إيتو كالتفو كأمن تقددم كنا قالا غيرو ما كيكونو سلس فرحة مو عمنا بسخي ولا حدا قا عيوردلكم مالت كأمت صحو قالا عيفتن مسبلا إذا عم استبلك عن نسمعت بزي لبام ويبلد لبونت إراكتو قرب طرفا
ኦሮማይ ነዛጓል ደኣ ተጻይቱ ሙላሎ ማለትኩ እንዳበለ ኣቲ እዶ ሓፍተ እዋ እንታይ ደኣ ገለ ጊሮምኺ ማለዱ ምስበላ ነብሳ ብቕጽበት ከተረጋግዕ ከም ዘለዋ ስለዝተረድኣ ድሓኒ ይሰማኸወይ ቁርብ እግሪ ቃንዛ ስለዝገበረልኒ እሞ ከይደዶ ክዕርፍ ድሓር ክንዘራርብ ምስበለቱ እምበር ጎላ ሓደ ኣይገበርኽን ምስበላ ሕጁ ምእሞን ስለዝተጸገመ ኣታ ሰማኸወይ ሓዲመ መጺእ እንዳበልኳስ ምስበለቱ ሓረበሊ ኪዲ የዕርፍ እንዳበለ ብዓይኑ ኣፋኑ ኣሙ እንታይ ዝገበረት ጓልያ ዝፈታተንዋ ቀትር ምድርስ ሰብ ክጨዊ ከመይ ድዩ ኮይኑ እዚ ኣዲ እንዳበለ ነቶም ደቀዝኡ ገዛ ከም ዝመጸት ደው ኢሉ ሓበሮም ኤስሮም ኤደን ካብኦ ሓዲማ እንዳ ሳሚ ከም ዝተዓቀበ ድሮ ወረበጽሕ ወነበረ የግዳስ ደጊሙ በኃይል ክወስዳ ይመረጸን ፍትወቱን ክውስኽ እምበር ክንከይተርኣየን በከመይ ኣብ ታሕቲ ቁፅሪ እትዩ ናቱ ከም ዝገብራ እንዳሓሰበ ኩሉ እቲ ካብ ሓደም ክልተ ጊዜ ብጽጋቡ ዝነጸጉ ፕሮሰስ ንኤሮጳ ጠንበርበር እንዳበለ ኣብ ገጹ ደበክበለ ብቀደሙን መደብ ዘይነበረ ሰብ ሕጂ ድማ ዝፈትዋ ሰብ ገዲፉ ክኸይድ ዘይሕሰብ ስለዝኾነ እታ ናይ በኣሲ ሽግ ዳግመ ከርቢት ሸርጢጡ ወላዓም ቅድሚ ሕጂ ንኣውፃእ ተባሂሉ ዝለመዶ ሆይሆይ ጓል ምቕያር ዝደለየ ጠጥዖ ምብላዕ ምስተይ ገዲፉ ናበይ ክኸይድ ከሳለ ነከራ ስለዝበለ ካብ ሓደም ክልተ ጊዜ ፕሮሰስ ፈሲልዎም እዩ ገሊኡ ብማይ ገሊኡ ስኣማይ ክበሃል ከምዚ ምዝርከብ እዩ ግና ንመን ክሕቦ ዝከፈሉ ከፊሎም ምስኣ ስለጥሉ ሕጁን ዝተሓሰሙ ኣሕዋት ኣሓት ኣብ ክልተ ተገምኡ እቶም ሓደ ንሕና ቆልሕ ዘይመላይ መን ክብሎ ክሳብ ልቢ ዝገብር ከም ዝሓበና ኣለመለይ ንበሎ ክብሉ ከለዎም እቶም ዝተረፈ ድማ በዓሉ ይፈልጥ ንሕና ዝከኣለና ጌርናይና ካብ ኣቐበፀ ድለ ይኩን ዝበሉ መወዳዕቱ ግና ድሕር ክንደይ ምስልሳል ንኩሎም ከቀራርብ ዝኽእል ነጥቢ ኣምፀአ ከም ምኻድ ናብ ዝበልኩም ንከይደ የግዳስ ዝፈተዋ ጓል ስለዘላ ዝገበርኩም ጌርኩም ናብቲ ኣነ ዝኣቶ ሃገር ተኣትዋ ግና ማንነትና ፈጺሙ ክፍለጥ የብሉን ኣይ ምስ ትብሉ ምስ በሎም ወሸለ ወፂሎም ናይ ገንዘብ ፀገሙን ስለዘይብሎም ሃራ ኢሎም ተፈናቲቶም ዝነበር ኣሕዋት ብሓደ ንሓደ ዕላማ ከፅዕሩ ተሰማምኡ ሳሚ ተኣንኦ ተማሒሹ ስራሕ ካብ ዝጅምር ወርሕ ኣሕለፈ ኤደን ግና ሓንቲ ለይቲ ትኩን ቀሲና ሰለማ የበለትን ካብ ሕጂ ኤስሮም ንዓይኒ ሳሚን ገለ ክገብራን እንዳበለት ፈጺማ ቅሳነ ተረኸበትን ቀትሪ ረጊዓ ኮፋያ ትብል ምሸት ትብሕረር ትሓልም ተረግጾ መሬካ ይተረፈ ዘፍራሓ ኣብ ርእሲ ድማ ኤስሮም ዝኾነ ዳሓዊ ነገር ዘይምግባሩ ተወሳኺ መርሰን ርእሲ ይኩን ወይም ሳሚ ነዚ ኣስተብሂል የግዳስ ናይትስ ተጨወቱ ስምባደ ጌርለ ስለዝበለ ብዙሕ ኣይተመራመርን ግና ሓሊቱ ከም ዘራማይ መፍሳሳ ያቋረፀን ብኡ መጠን ድማ ልዕሊ ኣቐን ኣፍቂራትያ እንተኾነ ግና ዋላ ደኣ ልዕሊ ሰብ ዝሓስበ ተፍቅሮ ዳኣ እምበር ዝተመራሕሳ ክጓል ንኡ ኣይበቀኒ ስለዝበለት ንውሽጢ ቀቢራ ትጓዓዘላ ሳሚ እንተኾነ ኣይፍቀራኒ ኣይፈትዋኒ ክበሃል ዝሕሰብ እዩ መፍቃር ጥራሕ ዘይኮነ ፈርዓን ከዓ እምበር የግዳስ ብዓይኑ ንሳ ገና ሕፃንያ ዘላ ኣብ መንጎኦም ዳርጋ ናይ 10 ዓመት ፍልይ ስለ ዘሎ እሞ ከዓ ምስቲ ትሕት ዕድመ ምዃና ከም ሓላፍነታዊ ሰብ መጠን ስለ ዝኸበዶም እንዳተፋቐሩ ክንሶም በዓሎም ብዘንቀልዎ ሓሳብ ሕቆን ከብዱን ኮይኖም ዝኸዱ ዘለዎም
ኤደን ኣብ መደቀሲኣ ከላ ቴሌፎና ድምፂ ገበረት መንዳኣሉ እንዳበለት ካብቲ ኮመዲኖ ስሒባ ሄሎ ምስ በለት ሓቀይ ኤደን ዝብል ድምፂ ወዲ ተባዕታይ ተቐበላ። እወ ኤደን መን ክብል ኣይትፈልጥን ግና ብሓደ ኣገዳሲ ጉዳይ ደሊክ ነይረ እሞ መጀመርታ መን ምዃንካ ዶ ክትነግረኒ? ፀገም የለን ሄኖክ ዝበሃል ግና ብሓደ ኣገዳሲ ጉዳይ ስለ ዝደለኹ ኣበይ ክረኽበክ ይኽእል? ብምንታይ ጉዳይ ወደይ ደሊኻኒ? ድሓን ምስ ተራኸምና ዶ ይኹንና? ሰሚ እማን ኣብዚ ሰዓት ቀሊል ነገር ኣይኮነን ከመይላ ክትሰማዕ ኣይኮን ኢላ ኣፀወቶ ግዳ ወዲ ካልኣይ ግዜ ምስ ደወለ እሞ ምስ ካልኣይ ኮይነ ክመፃካ ምስ በለቶ ፀገም የለን ዋላ ምስ 10 ሰብ ክትመፅእ ትኽእል ምስ በላ ሓራ ኢላ ሰዓትን ቦታን ተሰማሚዓ ቴሌፎና ምስ ኣፀወት እንታይ ይኮን እንዳበለት ብተርባ ዝተቃልወት